ጥብዝ በለት ማይ ምዕቃብ ትሕዝቶ ትሕተ ባይታዊ ማይ ኣብ ምህብታም ብኡ መጠን ድማ እቶታውነት ሕርሻ ምዕባይ ወሳኒ ግደይ ዘለዎም ስለ ዝኾነ ድማ ኣብ ዝተፈላለየ ከባቢታት ሃገርና ዝርከቡ ዜጋታት ብሓፈሻ ሓረስቶ ድማ ብፍላይ ክራማት ቅድሚ ምእታው ኣብ ሓያል ንጥፈታት ምዕቃብ ማይን ሓመድን ተፀሚዶም ኣለዉ። ከም ኣካል ናይዚ ኣብ ንኡዞባ ኣፍ ዓበት ሓረስቶት ዋደ መጉዕ ካብ በበረኽቲ ጎቦታት ንዝወርድ ወሓይስ ኣብ ጥቕሚ ንምውዓል ኣብ ሓያል ስራሕ ተፀሚዶም ኣለዉ። ወኪል ኤሪና መሓሪ በላይ ንዝለኣኸ ፀብጻብ ሓያሎም በረቐ ከቕርቦ እዩ። ማዕረ ማዕረ ናይቲ መንግስቲ ኤርትራ ኣበየ ከባቢኡ ሕርሻዊ ትሕተ ቅርፂ ንምትእትታውን ንምስፋሕን ዘካይዱ ዘሎ ልዑል ፃርን ዝምዝገብ ዘሎ ዓወታትን ሓረስቶት ዋዲ ሞጓዕ ካብ በረኽቲ ጎቦታት ንዝወርድ ውሕጅ ኣብ ሕርሻዊ ጥቕሚ ንምውዓል ኣብ ሓያል ማእትታዊ ስራሕ ተፀሚዶም ከም ዘለዉ ገሊፆም። እቲ ዝሰላሰል ዘሎ ማእትታዊ ንጥፈታት ንሩባ ዳርያ ሰለም ናብቲ ልዕሊ 350 ሄክታር ዝኸውን ዝሕረስ መሬት ምእላዩ ከም ዝኾነ ነዚ ድማ ልዕሊ 2 ኪሎ ሜትር ንውሓትን 50 ሜትሮ ጎንን ዘለዎ ዓግም ብጉልበቶምን ኣብዕሮምን የተግብሮ ከም ዘለዉ እቶም ሓረስቶት ሓቢሮም። መትከር ርእሰ ምርኮሳ ዝያዳ ከም ንሰርሕን ፀጋታት ሃገርና ከም እንፈለጥን ገይሩና ዝበሉ እቶም ሓረስቶት ዕላማ ናይቲ ዘካይድዎ ዘለዉ ንጥፍታት ካብ ወቕታዊ ናብ ዓመት ሙሉእ ዝሕፈስ ሕርሻዊ ንጥፍታት ንምስግጋር ከም ዝኾነ ሓቢሮም። ኣቶ መሓመድ ዑመር መላፅን ኣቶ መሓመድ ኑር ሑመድን ኣብ ዝሃቦ ርእይቶ ኣብ ዝሓለፈ ዓመታት ከካይድዎ ብዝፅንሑ ማእትታዊ ንጥፍታት ኣርባሒ እቶት ከም ዝረኸቡ ብምጥቃስ እቲ ሩባ ምስ ዘለዎ ግፍሕን ሓይሊ ማይን ብጉልበት ሰብን ኣብ ዑርን ክእለ ከቢድ ስለ ዝኾነ መንግስቲ ናይ ማሽነር ደገፍ ክገብር ኣሎም ኣሰኻኺሮም። ሻሪ ካም ግሊ በላካምን ሻሪ ሰላስ እንደት በጋስና ወላ ሻሪ ክልእምኑ እንደት በጋስና እስክለዮ መቴ ካብ ወርሒ ሰለስተ ጀሚርና ክሳብ ሕጂ ብሙሉእ ዓቕምና ንሰርሕ ኣለና። እዚ ነሰላስሎ ዘለና ዓበይት መደባት ድማ ኣብ ምኽዕባት ሕርሻዊ እቶትና ዓብ ረብሓ ክንረኽበሉ ሰብ ሙሉእ ተስፋ ኢና። ክግርሕየ እንደበላ ወግል እግል ምጅተማዓየ እንደበላ ልንሸቀል ህለና ይትወሰፍት ሞራልቱ ልሸቀል ኣላ መረዋሒ ኣቶ ሳልሕ ዓሊ ኣሚርን ኣቶ ዓፋ መሓመድን ብግድኦም ንሓረስቶት ንምትብባዕን ዘመናዊ ሕርሻ ንምስፋሕን ብደረጃ ሃገር ዝካየድ ዘሎ ዕዮ ትስፉ መጻኢ ዘበስር ከም ዝኾነ ድሕሪ ምግላጽ ውሕስነት መግቢ ንምርግጋጽ ዝሰላሰል ዘሎ መደባት ንምዕዋት ኣበርቲዖም ከም ዝፅዕሩ ኣረጋጊጾም። እዚ መደብ እዚ ካብ ነዊሕ ዝሓዝናዮ እዩ። ቀንዲ ዕላምኡ ድማ ካብ በረኽቲ ጎቦታት ንዝወርድ ውሕጅ ኣሊኻ ኣብ ጥቕሚ ንምውዓል እዩ። ነዚ ንምዕዋት ድማ ኣብ ምስሳን ሕርሻዊ ምህርትና ዘለዎ ኣበርክቶ ቀሊል ስለ ዘይኮነ ብጉልበትናን ገንዘብናን ንሰርሕ ኣለና። ክሳብ ዕላማና ዝሰምረልና ከዓ ክንቅፅሉ ኢና። ሓላፊ ጨንፈር ሚኒስትር ሕርሻ ኣብ ንኡስ ዘባ ኣፍ ዓበት ኣቶ ሓጎስ ገብረታትዮስ ድማ ሓረስቶት ንኡስ ዘባ ሕርሻዊ እቶት ንምኽዕባት ሓያል ፃዕሪ የካይዱ ከም ዘለዉ ብምሕባር ዝሰላሰል ዘሎ ንጥፈታት ምስራሕ ዓግማት ዘቢርን ክፋፍን ኣብ ምህብታም ሕርሻዊ ምህርቲ ደራኽ ተራ ከም ዘለዉ ብምጥቃስ ሓረስቶት ጀሚሮምዎን ዘለዉ ስራሕ ብዝለዓለ ክዓምዎን ግራውቶም ክከታተሉን ፀዊዖ። ማእትታዊ ስራሕ ኩሉ ግዜ ካብ ግዜ ናብ ግዜ እንዳዓበየ እዩ ዝኸይድ ዘሎ። ምክንያቱ እቲ ልምድናቶም እቲ ተበግሶናቶም ከዓ ካብ ግዜ ናብ ግዜ እንዳዓበየ ልጅ ቁር ኣብሳ ሽግር ነይሮ ናይ ብዕር ፀገም ነርና ናይ ብዕር እቲም ኣብዕር ፀገም ዘለዉ ግን ካብ ካልኦት ዋዲታት ካብ መዓል የተሰረ ካብ ኣጥቦ ጋፍሪት ዓምድ ጋፍሪት እንዳገበርና ኣኺልና ነዚያ ናይ ዳረ ሰላም ኢልና ናይ ሕጂ ምፅኢና ዘለና እቲም ኣብዕር ብሓፈሻ ናይ 10 ዓመት ድኽመ ስለ ዝነበሮም እዚኣቶም ኣብዕር ኣይነበሮም እቲም ኣብዕር ድ ካብ ኩሉ ኣኺብና ሕጂ ኣብዚ ስራሕ እዚ ከም ዝሰርሑ ንገብሮም ኣለና ማለት ገለገለ ንኮርስ ኢና ነምፀኦ። ምክንያቱ ብዙሕ ተመክሮ እዩ ዘሎም ናይ ክንደይ ዓመት ተመክሮም እዩ ዘሎ ብሓፈሻ ድዘና ክንርሕ ኣለና ሕጂ ዳርጋ ናይ 54,000 ሜትር ኪብ ዓግም ተሰሪሐ ሎ መእለይ ውሕድ ወይ ከዓ ዓግም ተሰሪሐ ሎ ማለት እዩ። ስለዚ ኣብ ዓግም ኣሰራርሓ ዘሎም ኣዝዩ ንጡፉን ቁልጡፉን ፅፉን ይኸ